أرسط زيناو منجست فدرال أب تجراي كان صوم زحزم بروجكتات لمعات ناب تجبارك السجاجر يجباي لهم بريزيدنت جزاو من محدار تجراي تادس ورده. عالم لخ معالتي سبعة مسألات تنخبر جبنات فتحنة حتى تنتن بزرقاقز كخونا اللي وتوهيلو. أب زحلف حد عامت أب 45 تكالات عنا طرح لعلي حد شحنة كلتا ميتن حد شرخ HIV إيدس تمزجبون. كاب زيناتات وطانتن ردما بريزيدنت أمريكا دونالد ترامب نمرحت هاجرات أوروبا دخومات كبلو قيسو. سلام متعنا هبلنا زخبركم تخاتلتي تلفزيون تجراي نمشت ساعة حدث حزنا معلتها وزيناتات حزنا قريبنا زيناتها ساعة بمراح أنا دخلت خفلة بملكة كونكوالي مسحقوس بسم الله سوميا ستيريو تلفزيون تجراي بمخانا حبرناكم تاني حيت كنجبرينا كسمو داتام سنة تانيكم كتكتاتلو دما بخبر عديمة فلما جينا حتى زيناتات زعلتين أنا بهم كنا قرب دحر إذا حتى مستجاجريت مسارتنا لو مجبر خداني حزات وتقرب حبرنا نكتاتل. سلام تعنا هبلين كم يصنعكم خبركم تملكتنا نزعلت زي مرصنا يوم حصرت زينات حيزنا قريبنا لنا فلما نبز مرصنا زينا خنسجر باباس كاثوليكاويت بيت كريستيان عدغرات ابن تسفا سلاسي مدهن ابل على حزب تግራይ ዝተፈጸመ ጆኖሳይድ ፍትሒ ክረክብ ሓቲቶም باباس كاثوليكاويت بيت كريستيان عدغرات اب نايرش نيوز اب زهبو مبرهي بسنكي اب لعل تግራይ ዝተፈጸመ ጆኖሳይዳዊ ኩናት ህዝቢ ትግራይ ኣብ ሓደጋ ጽንተት ይነብር ከም ዘሎ ኣነጺሮም ብሰንኪ ጆኖሳይዳዊ ኩናት ልዑል ቁጽሪ ዘለዎ ሰብ ከም ዝጠፍአ ዝለዓለ መጠን ዘለዎ ጾታዊ መጥቃዕትን ምጉዳል ኣካልን ከም ዘጋጠመን ከምኡውን መሰረተ ልምዓት ምንጭታት ቁጠባን ከም ዝዓነወ ብሪሆም ወላኳ ብዝተገበረ ስምምዕነት ተኽሲ ደው እንተበለ ህዝቢ ትግራይ ብሰንኪ ጽንተታዊ ኩናት ካብ ዝኣተወ መከራ ከም ዘይወፀን ሰብኣዊ ኩነታቱ ኣብ ኣዝዩ ሕሱም ደረጃ خم زلون قليزهم بسنكي صعبي نايت صنتتاو كينات 1.3 مليون تمهارو نابيت مرتخم زي تملسون ناي ممهار مسل مخلكال قبل كم زي كونن اغنزيبهم محبرسب عالم زي فتحاو تغباراسن تحساتاتن ان تفصمو ان راي سقطا زمرصلو مخنيات قلص كم زي كونن بدل زبصحو حبرتسب نبدلنتو افلطو زي مهاب نخيحون قانزاتاتو صيرو نخقصلن زغبر مخانو دما افليطو أورد رايا عزبو لعل 30 هكتار تحراساي مريتن عقور ماي كرسه مدرن كم زلو بمحدار اتا وردا افليطو بروجرام مغب عالمن محبر اورد التግራይን بزغبرو ገንዘባው ንዋታውን ደገፍ أورد رايا عزبو أبتسالتهم زلا مدبات محواي من نوابرون معباي تصاوراينتن نمعزاب عدت تساليطيو افتي نخلته معالتس تسالط عدت ترخبو اب ايثيوبيا دايركتور بروجرام مغب عالم مستر زالاتان ميليسيت تكالوم والاكوا حصص حاجز نزدليو محبرسب سبعو حاجز بمهاب زنطف تكال انتخونه حزغن زلاق فتح كمصو اب زخلو غداياتن منبابرو محبرسب زلاقنت كم محايشو اب زخلو مدباتن قند تخروتو بمغبار مس محبر اورد التግራይ اب بركت زبلا خبابيتات تግራይ اب مسرح كم زركب تزاريبهم اب طابياتات صقعان مچارن ካብ ዝሓለፈ ዓመት ጀሚሩ ዝተሰርሑ ስራሕቲ ተዘዋዊሮም ዝተዓዘቡ እቶም ዋና ዳይሬክተር ትካሎም ብዝገበሮ ውስን ሓገዝ መነባብሮ ሕብረተሰብ ተለዊጡ ምርኣዮም ከም ዝሐጎሶምን እቲ በአካል መጽዮም ዝተዓዘቡ ስራሕቲ ድማ ንኻልእ ከባቢ ከም ተመክሮ ከም ዝውሰድ
ገሊጾም ዋና መሓዳሪ ወረዳ ራያ ዓዘቦ ኣይተ ተስፋይ ተፈሪ ኣብታ ወረዳ ልዕሊ 30,000 ሄክታር ተሓራሳይ መሬትን ዕቁር ማይ ከርሰ ምድርን ከም ዘሎን ሰኣን ዓቕምን ቴክኖሎጂን ዘለና ሃፍተገነት ኣይተጠቐምናሉን ኢሎም ኣብ ጣብያ መቻረ ብሓገዝ ማረትን ፕሮግራም ምግቢ ዓለምን ዝተኳዓታ ንልዕሊ 400 መራሕቲ ስድራ ተጠቀምቲ ዝገብራ 4 ዓመቕቲ ጎዳጉዲ መስኖ ማይ ሓዊሱ ኣብ ብርክት ዝበላ ጣብያታት እታ ወረዳ ብሰብ ሃፍቲ ብዓርሰ ተበግሶን ብማሕበር ብዝተወደቡ ሓረስቶትን ዝኳዓታ ዘለዋ ጎዳጉዲ ተስፋ ዝህባን ንህዝብና ካብ ድኽነት ዘውፃን ስለ ዝኾና ተጠናኺሩ ክቕፅል ኢሎም ተጠቀምቲ ሓረስቶት እተን ጣብያታት ብወገኖም ማረትን ፕሮግራም ምግቢ ዓለምን ንዝገበርዎ ኩሎም መዳያዊ ሓገዝ ብምምስጋን እቲ ሕዚ ጀሚሮምዎ ዘለዉ ከይዲ ልምዓት ብዝበለፀ ንኽጠናቐር ተላብዮም ممحدار وردا بزت 54 دق انستيو زركبهم 84 سدرا سواتن ملس تقادلتن مسرحن مشطن زوعل مريت عدلو تطقمت تعدل بقدኦም ተጀሚሩ ዘሎ ተጠቃምነት ስድራ ስዋኣትን ሃርበኛታትን ብምምስጋን ንቐጻሊ መሬት መሃብ ጥራሕ ዘይኮነስ ኩለ መዳያዊ ድጋፍ ንኽግበረሎም ሓቲቶም ምምሕዳር ወረዳ ብዘት ጸገም መንበርን መስርሕ ቦታ ስድራ ስዋኣትን ሃርበኛታትን ንምፍታሕ ሃፍተ ገነት ከባቢኡ መሰረት ገይሩ ይሰርሕ ከም ዘሎ ሓላፊ ቤት ጽሕፈት ኮሚሽን ሃርበኛታት ወረዳ ብዘት ጉዕሽ ተስፋ ማርያም ገሊጾም እቶም ሕቶ ተጠቃምነት ስድራ ስዋኣትን ሃርበኛታትን ብዘላቕነት ንምፍታሕ ብመሰረት ዝወፀ መምርሒ ኮሚሽን ሃርበኛታት ተጠናኺሩ ከም ዝቕጽሉን ኣይተ ጉዕሽ ገሊጾም ዓለም ለኸ ቤት ፍርዲ ገበረኛታት መራሒ ምልሻ ሱዳን ቅድሚ 20 ዓመት ኣብ ዳርፉር ፈጺሞምዎ ብዝበሎም ግፍዕታት ብ20 ዓመት ማእሰርቲ ክቕጽዑ ወሲኑ ዓሊ መሐመድ ዓሊ ዓብዲ አልራህማን ኣብ ክልል ዳርፉር ኣብ ዝተፈጸሙ ገበናት ኩናትን ገበን አንጻር ሰብኣውነትን ኢዳለዎም ተባሂሎም ከም ዝተኸሰሱ ይፍለጥ ዓሊ ኩሻይብ ብዝብል ዝፍለጡ ዞም ነበር መራሒ ምልሻ ብመንግስቲ ዝድገፍን ብኣማኢት ኣሻሕ ዝቑጸሩ ሰባት ከም ዝተቐተለ ዝንገረሉን ጉጅለ ጃንጃዊድ ይመርሑ ካብ ዝነበሩ ሓደ እዮም ወዲ 76 ዓመት ዝኾኑ ኩሻይብ ኣብ ኩናት ሕድሕድ ሱዳን ግፍዕታት ካብ ዝፈጸሙን ብዓለም ለኸ ቤት ፍርዲ ገበነኛታት ዝተፈረደሎምን ፈላማይ ሰብ ምዃኖም ዝሓበረ ቢቢሲ ንዝቐረበሎም ክስታት ብጌጋ ዝቐረቡ እዮም ክብሉ ከም ዝተማጎቱ ጸብጺብሎ ዳይና ዓለም ለኸ ቤት ፍርዲ ገበነኛታት ዓሊ ኩሻይብ ነቶም ግፍዕታት ንኽፍጽሙ ኣዚዞም ጥራሕ እንተይኮነስ ገሊኦም ገበናት ብዓለም ከም ዝፈጸምዎም ምግላጾም ጸብጻብ ቢቢሲ ኣመላኺቱ መዝገብ ክሲ ኩሻይብ ኣብ ዝተረኣየሉ እዋን ካፍቶም ግፍዕታት ዝደሓኑ ሰባት ናብቲ ቤት ፍርዲ ብምቕራብ ቁሸቶም ከመይ ከም ዝተቓጸለ ሰባት ከመይ ከም ዝተጨፍጨፉን ደቂ ኣንስትዮ ከመይ ናብ ጾታዊ ባርነት ከኣትዋ ከም ዝተገደዳን ኣረዲኦም እቲ ካብ 2003 ክሳብ 2020 ኣቆጻጽራ ኣውሮፓውያን ዝተኻየደ ኩናት ሕድሕድ ሱዳን ኣብ ዓለም ዘስካሕክሑ ግፍዕታት ካብ ዝተፈጸመሎም ጎንፅታት ሓደ ምዃኑ ይዝከር ናብናይ ወፃእ ዜና እንትንሰግር ፕሬዚደንት ኣሜሪካ ዶናልድ ትራምፕ ንመራሕቲ ሃገራት ኣውሮፓ ድኹማት ክብሉ ወቒሶም እቶም ፕሬዚደንት ኣሜሪካ ንዩክሬን ትገብሮ ዘላ ደገፍ ክትቅንስ ከም ትኽእል እውን ገሊጾም ኣለዉ ምስ ናይ ኣሜሪካ ጋዜጣ ፖለቲካዊ ዲጂታል ስፍሕ ዝበለ ርእሰ ጉዳይ ብምልዓል ቃለ ምሕተት ዝገበሩ ፕሬዚደንት ትራምፕ መራሕቲ ሃገራት ኣውሮፓ ኣብ ምብስባስ ዝርከቡ መራሕቲ እዮም ክብሉ ወቒሶም መራሕቲ ሃገራት ኣውሮፓ ኣብ ምቁፅጻር ዘይሕጋዊ ስደት ይኹን ዩክሬን ሩስያን ዘካይድኦ ዘለዋ ኩናት ጠጠው ንኽብል ተግባራዊ ስጉምቲ ኣይወሰዱን ብምባል ዩክሬን ከም ሃገር ክሳብ ትወድቕ ክትዋጋእ ገይሮም ክብሉ ወቒሶም መራሕቲ ሃገራት ኣውሮፓ ዘይቋርጽ ጻዕሪ እማመ ሰላም ኣሜሪካ ውፅኢታዊ ክኸውን ክሰርሑን ኣሜሪካ ኩናት ሩስያን ዩክሬንን ጠጠው ክብል ንዘለዋ ተበግሶ ክድግፉ ይግባእ ኢሎም ንወቀሳ ትራምፕ ምላሽ ዝሃባ ወፃእ ጉዳይ ሚኒስተር ዩናይትድ ኪንግደም ዩቬት ኩፐር ኣብ ሰራዊት ምክልኻል ዝግበር ኢንቨስትመንትን ንዩክሬን ዝግበር ዘሎ ፋይናንሳዊ ደገፍን ጥንካረ ሃገራት ኣውሮፓ እዩ ክብላ ኣገንዚበን نزعلت زي زحرنا يوم حاصرت زينات زازيمنا لوام قبل كده مساخم صنيحه زينات التلفزيون تقراي حزون كقصل يوم سناصل
حصرتي زينات تخاتلنا تمليسنا زخوركم تملكتنا حزر ما بزرزرنا بنريم صبصوات كنسجر كاب بنك عالم بزترخبه حجزن باتحابرنت مينستري ماين انرجن فيدرال بخلتنت بخلت بيليون بر بجت نزهنت زمناوي مالين متصارين رسح فساسي كتما مغله اب وردا 7 درታት ابيا ماي عالم امنسرت تنبيروم بريزيدنت جزاو ممحدار تግራይ ታደሰ ወረደ ንፕሮጀክት መለይን መጻረይን ረሳሕ ፈሳሲ ከተማ መቐለ ሓዊሱ በሰንኪ ኩናት ህንጸቶም ተቋሪጾም ዝነበሩ ፕሮጀክታት በሰለጤን ናብ ተግባር ክሰጋገሩ ይግባ ኢሎም ገብረ መድህን ተወልደ መድህን ተወሳኸለው ኣብ ከተማ መቐለ ኣብ ዝተፈላለዩ ክፍላተ ከተማ ዝፈስስ ዘሎ ረሳሕ ፈሳሲ ኣብ ጥዕና ሕብረተሰብን ካልኦት ማሕበር ቁጠባዊ ጸገማትን ይፈጥር ከም ዘሎ ቴሌቪዥን ትግራይ ተደጋጋምና ጸብጸበ ምጽንሑ ይዝከር መቐለ ርእሰ ከተማ እዩ ኣጋይሽ ዝዓርፍሉ ኣጋይሽ ዝመጽሉ ኣጋይሽ ዝስመይሉ እዩ ግን ጽባቐን ጽሬትን ዝበሃል ኣለዉ ንሱሩ እዮም ኣብዚስ ዝያቱ ጨና ብጣዕሚ ጸኒሕ እንደም ከዚ ማይ ይወፅልን በሕሪ ይወፅእ ኸውዚ ልገደደ ሽታ ብጣዕሚ وذكوف كتلت خليفة كاب تعميل شتى. هذي يكون عندنا يكون الصراحة زود أخينا له. بمخان دما زملكتهم أكلات موجد رسح فساس كسرحن زلاء مفتح كمسن نبرتي النحاتات تصنيحهم. صور نوري أما أخل كتما شنتي أما أخل كتما قحاف مفتحته تكبر لحشة حقه وتلي ويتل الملكة أكل مصير. نزيس أجا من مفتاح كبنك عالم استرخبة حجز خلت نت بخلت بليون بربجت بأتحب بارنت مينستري ماين إنرجن نكتما مقال زوع الزمن أو مقلين مسارين رسح فساسن مهناس أبو وردا 7 درታት أبيا ماي عالم أمنسرت تنبيروم. كنتيبا كتما مقالة دكتور رأى برها مجمار اتي بروجكت نمن قاح انفستمنتن محبر قطباء اتا كتمان وسان مخاني زاربو لومي نتا انفتوا سمنيات خو كتما مقالة تاريخاوي معرفيو ابزي تاريخنا زلنا ناي مقالنا هنصات مترقمي متصاري موجد رسح فساسي بروجكت فدرال منستر ماين انرجن نمقالة قدامنتيو اذا بروجكت زين نسرح موسانو كم كتما محدار زلنا كورز العالم مخانو ناقلصو أثر كونستراكشن ون زو بروجكت زي بوعلكم مسرت بصريت أوستهاوكم جزية صرحهم كم تركونا زلن من العليو. بريزيدنت جزياو ممحدار تግራይ ታደሰ ወረደ እቲ ፕሮጀክት ንከተማ መቐለ ጽሬት ልምዓትን ቁጠባዊ ረብሓን ጥራሕ ዘይኮነስ ንጣብያታት ወረዳ 7 ደርታን ካልኦትን ዕድል ስራሕን ምፍጣርን ዕዳጋ ንምትእስሳርን ወሳኒ ግደ ከም ዘለዎ አረድዮም እቲ እምነሰረት ዝተነበረሉ ፕሮጀክትን ድሕሪ ኩናት ብፌደራል መንግስቲ ዝስርሑ ዝነበሩ ፕሮጀክታት ልምዓትን ህንጸቶም ብሰለጤን ክቐጽል ከም ዘለዎ እውን ፕሬዚደንት ታደሰ ገሊጾም በጅምር መቆማቸው አንዳንዱ ህዝብ ለህዝብ ጋር የገበያ ትስስርም የኢኮኖሚ እንትንም የተቋረጠ ስላለ ሜጋ ፕሮጀክቶች ትላልቆች ፕሮጀክቶች ተጀሚሮም ዝተቋረጹ ፕሮጀክታት ኣብ ምትእስሳር ኣዳጋን ቁጠባዊ ረብሓታትን ጸገም ይፈጥሩ ብምህላዎም ብፍላይ ምስ ህንጸት መንገዲ ዝተሓዙ ሜጋ ፕሮጀክታት ቀልጢፎም ክዛዘሙ ከም ዘለዎም ከተሓሳስብ ፈቱ እንዲፋጠን እንዲወሰን በዚህ አጋጣሚ ማሳሰብ ፈልጋለሁ ሚኒስተር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ እቲ ፕሮጀክት ኣብ ካልኦት ከተማታት ክህነጹ ካብ ዝተተሓዙ ትልምታት በቀዳምነት ዝጅምር ዘሎ ምዃኑ በምሕባር بزي موجودات قلتيفكا بمززام نخالقوت مرئيا كخوان تسفان قبريلهم زاري من الناس جمروا يا مقالي كتماي فستاش ما سوق جا بروجكت زاري كلهم أمستو كتموش جم أنا ساجو قديمو ما سجمر شالو يا مقالي بروجكت له لما عنتيه نجمرهم دلنا موجد رسح فساسي أبز هاجر كهنا صلهم كابس تتحازو حموش تكتماتات مالتون بهردار دريدوا حواسان عدمان مقالة قدام نتستوهابويو أبز تجمر اللوجزات تزازي مدما كمرغيو بتابعوا بزي وسط تتناقوا لمرقات اندرسالم ማለት ነው ነቴሌቪዥን ትግራይ ርእይቶም ዝሃቦ ነበርቲ ጣብያ ማይ ዓለም ብወገኖም እቲ ፕሮጀክት ኣብ ዝተመደበሉ ግዜ ክዛዘምን ካልኦት መሰረተ ልምዓት እውን ክማልአሎምን ጸዊዖም እዚ ቦታ እዚ ንመናእሰይ ስራሕ ዝፈጥር እንድሕር ኮይኑ ቀልጢፉ ዝዛዘም እንድሕር ኮይኑ ግን ንዓና ይጠቕመና እዩ ኣብኡ እግረ መንገዱ ግን ዘይተማልኡ ነገራት ታዮም ነው ጽርጋ የብልናይ መብራህቲ የብልናይ በጣም ደስ ባልዩ ደስ ባልታዩ መሰረተ ልምዓት እንድሕር ተማልኡ መንእሰያ እንድሕር ልክዕ ብዙ ውዕልና ለኣተናየ እንድሕር ተመሓዲርና 4 ነጥብ ደስ ላለና ያን ደስ ላለና እዩ እቲ ፕሮጀክት በአሰር ኮንስትራክሽን ዝሳለጥ ኮይኑ ኣካያዲ ስራሕ እቲ ፕሮጀክት ኢንጂነር የማን አብርሃ እቲ ፕሮጀክት ኣብ 1 ዓመትን 6 ወርሕን ከም ዝዛዘምን ኣብ መርግጋጽ ሓምለዋይ ልምዓት ከተማ መቐለ ናይ ባዕሉ ተራ ከም ዘለዎ ሓቢሮም
بودب حبرات منقساس زدقان زتأوجن عالم لخاوي دنقاق سباو مسلات أب تقراي أي تقبرون زلو إلوم تلفزيون تقراي زراربو مهورات قبرز قابير قدامو كم سعو كغربوي عسرت تحساس شحن شعنت 148 عام فرنجيم بحفشاو قبائي ود حورات منقستاس صدقان ساوجن عالم لخاود نقاقه سواء مسلات تحساس حدا نمبل 77 غزي سواء مسلات معالتاوي وانيناتنا ام بزبل اب تግራይ ተخبيروم متحبابري ناي ود حورات سواء مسلات ጨንፈር مغله ايت افورق قدايم اتبعال انتخبار صدقان ساوجن عالم لخاود نقاقه سواء مسلات بزقبا اب تግራይ نكتغبرو علامه زغبره مخانو فليطام سواء مسلات نمخار تاعتو مصبعታት كساب حجون ريتو تغور ويم دغمو ريالايز يغبرنا يوم معات مسلات كم زلو عالم لخن زملكتهم تكالاتن نزخاخرلو معالت مخانو يوت وانا فليز غبرنا زمعالتو زي بمتقام توم زتاتو مصبع ختغورو كم زلون توم افتشعو زتا دنغو دنغاغيتات ستيل كساب حجي وانا وسنت مخانم كاب حبرات محبرات سيفين محبرسب تግራይ اكسوت ايتولد ابراهام قدام تግራይ بركز بول تحسسو ام مسلات زفصملا كلل مخانا بامنت بمدغاف يገልጽዎም تمازابلتي لابوتوم زي مملاس تحسسو ام مسليو تمازابلتي علتاو كرخو زغبا مسرتاو زخونو دليتات زي مملا تحسسو ام مسليو مناسي سراح زي مركب تحسسو ام مسليو كوتاس حادث افتر ديكلاريشن ناي هيومن رايتس ديكلاريشن تبهال زي العالم تاشموس عالم سممعنات يا كل عد زفرملا بانصار زي اخترعت لها تግራይ دارغا مولو بمولو اب صقم زلا تግራይ تحسسو امسل زكايللا تግራይ يا ክትፍል ትخليها مالتي اب تمزاولت وغناز ዝፍጸም ዘሎ تحسسو امسل ካብ ሞት ክሳብ ስእነት ምግቢም መድሓኒትን ካልኦት ቀረባትን ምዃኑ ዝገለጹ ድማ ካብ ቢሮ ፍትሒ በዓል ሞያ ዓቃብ ሕጊ ኣይተታደሰ ባይርኦም ተመዛወላይ بتوسخون كم بميلان فلطة بسكال بزاقون ملعل سيزي ناي وشتن ناي دقن أكلات راح يخونسنا كل حرسة أو ذكرها كم زقبو ناي تم تمازالتي مسلون خبر ناي خلنا تعري كم زو اللي نجنزة ترجعون بتفرق أكلات ونزق الرجل إحنا ونفلطينا. أبى تقرأ فتصم زلوا تحسسوا أمثل فتحنت حتى النت نكراجز نب عالم لخت كالات كفلت مخانمون حبيرم. أبى تقرأ سو أمثل خبر ساوعيت نقرب من اللونه تدقاقام زخانة ساوعيت زي ربرب ساوعيت نقرب مخانا ياونا عالم بستفعل لما نقدر بينا أو ببلاتفورم تاع بناي إلكترونيكس ديو بناي ريبورتات بالكاري بزملك زي بينا أو إنك على حلو معلتوني كون مالتي. عالم لخ معالتي سباو مسلات تنخبر نستفصمو جبنات فتحن تحتاتنتن بزرقاقص ملكع كخوني قبايلهم تساتفتي وعلى عالم لخ معالتي سباو مسلات عالم لخ معال سباو مسلات نمبل 7 غزي اب تግራይ تخبيرون زبصاب قبرز قابر قدامو مرهو تسفاي بعد حبراينت جرا أبوجدا أب تجري أب هنس السلامن سبعو مسلات أب محلاون زنتفو 12 تكالات عالم لخم معلتي سبعو مسلات مبل 7 شوعات تخبيروم سراح مكايدي تكال جرا أبوجدا أيت بينام نادوم معلتي سبعو مسلات أب تجري أب سجم كوينا إنا نخبر زلنا مسولوم زتفصمو كلهم تحسس سبعو مسلات عالم لخق ولا حتى تقبرلن زوصو دنقاقتات كتبولن كنسرحي قبايلهم عالم زعتو توقال كتحسبلو أكالي كيدقم كتسرحلو دمصنا حفب بينا وسانا وهابتي عالم الخوان تكالات أب تقراي دوصح صقم ططاو كبل كحجزونا بزقبر منقدينا كنوعلو زلنا سلازي عالم دمصنا خسمعنا محرسبنا نسلام ططاو كبل كلنا سواء مسل كنحلو بريزرانت لعلواي بيت فرد تግራይ أيت منقصو تخلايم عب تግራይ كبرتي تحسس سبعو مسلات كم استفصمو بمحبار بفلاي جملاوي جفجاف قتله صتاو عمصن تمزابلتي وغنات مسلاتهم اب سط حصلو كنتات كم زركبو ارديوم جملاوي جفجافات زسكحخح عمص دقنستيو غحلتن عنوتن نبرتات بحافشا جونوسايد زتفصمنا حزب مخانا حجون زتمزابلن بزحات مسلاتو أبز تتحسلو خناتات زنبر حزبي زلنا عبدينا سلازي لومون انتخونا عالمنا قدمي 7 عامتات زآتوتهم مصبعتات 7 مسلات
ገና ምትግባር ኣይከኣለትን ተሳተፍቲ ዋዕላ ዓለም ለኸ መዓልቲ ሰብኣዊ መሰላት ብወገኖም እዚ በዓል እንትኽበር ንዝተፈጸሙ ገበናት ፍትሕን ተሓታትነትን ብዘረጋግጽ መልክዑ ክበዓል ይግባእ ኢሎም መጥቃዕቲ ልበጽሕና ኣዴታትና ኣሕዋትና ደቂ ኣንስትዮ ፍትሒ ክረኽባ ኣብ መዕቆብ ዝርከቡ ወለድና ኣሕዋትና ናብ መረበቶም ንክምለሱ ለለው ጥሕሰታት ሰብኣዊ መሰላት ፍትሒ ክረኽቡ ኣብ ትግራይ ብጣዕሚ ሰፊሕ ዝኾነ ገሰታት ሰብኣዊ መሰላት ተፈጽሙ እዩ ንቐጻሊ እዚኦም ስኢሎም ታሪክ ኮይኖም ዝሓልፍቶ ይኾነስ ንፍትሒ ንሕውየት እና ንዘላቒ ሰላም ኮሽን ንገብር ወይ ንሓተሉ መድረኽ እዩ ምክንያቱ ኣብዚ ሕዚ ሰዓት ሂማን ራይትስ ኢልና ኣብ ትግራይ ክነኽብሮ ተለና ብዙሕ ጎድሎታት ኣብ ዘለዎ ሰዓት እዩ ኣብ ትግራይ ዘሎ ህዝቢ መሰሉ ክኽበረሉ ተሰብኣዊ መሰል ንክኽበርን ለለው ጥሕሰታት ንክፍትሑ ኣብ ትግራይ ካብ ጥቅምቲ 2017 ክሳብ መስከረም 30 2018 ዓመተ ምህረት ኣብ ዘለዋን ኣብ 45 ትካላት ጥዕና ጥራሕ ኣብ ዝተገበረ ምርመራ HIV ኤድስ ልዕሊ 1200 ሓዱሽ ረኽሲ HIV ከም ዝተመዝገበ ሰሙያ ቢሮ ጥዕና ትግራይ ገሊጾም ትካል ጥዕና ትግራይ ናብ ምርምር ዓቕምን ውሑዳት ከም ዝኾነ ዝሓበረ እቲ ቢሮ እቲ ሕማም ልዕሊ ትበጽሕዎ ዘሎ ስጋ ኩነታት ከይቕጽል ልዑል ትኽረት ክግበረሉ ድማ ተሓሳሲቡ ተስፋ ዝገዓስበይ ከም ስዕብ ከቕርቦ እዩ ኣብ 45 ትካላት ጥዕና ትግራይ ብዝተገበረ ምርመራ ካብ ጥቅምቲ 2017 ዓ.ም ክሳብ መስከረም 30 2018 ዓ.ም ኣብ ዘሎ ግዜ ብቫይረስ HIV ኤድስ ዝተለኸፉ 1252 ወገናት ከም ዝተመዝገበ ኣብ ቢሮ ጥዕና ትግራይ በዓል ሞያ ምክልኻልን ምቁፅጻርን HIV ኤድስ ኣይተዝናቡ ንጉስ ሓቢሮም ኣብ ውሱናት ጥዕና ትካላትና 45 ጥዕና ትካላት መብዛሕትኦም ሆስፒታላት ዝተገበረ ናይ ኬዝ ቤዝ ሰርቪላንስ ዝበሃል ናይ ሓደሽቲ ረኽሲ ዝተገበረ ምርመራ 252 ፖዚቲቭ ዝኾኑ ኣብ ሓደ ዓመት ውሽጢ ዝተረኸቡ ሓደሽቲ እዮም ማለት ኣብ ሓደ ዓመት ውሽጢ HIV ኒው ረኽሲ ሓድሽ ረኽሲ ዝተረኸቡ ማሕበረሰብ ኣብዚአን ውሱናት ጥዕና ትካላት ጥራሕ ተረኺቦም ዘሎ የመላኽተካ ኣብ ሓንቲ ዓመት ውሽጢስ ክንዲ ዝኣክል ንእሽተይ ጥዕና ትካላት ሓድሽ ረኽሲ ስርጭት ይኸይድ ከም ዘሎ ሓደ ምግንዛብ የድሊ እዩ ኣብ ቢሮ ጥዕና ትግራይ በዓል ሞያ ምክልኻልን ምቁፅጻርን HIV ኤድስ ኣይተ ገብረመድህን ገብረ እግዚአብሔር ብግድኦም ብዘርግሐት ሕማም ካብ ዞባታት ከተማ መቐለ ካብ ወረዳታት ድማ ከተማ መኾኒ ኣብ ቅድሚት ከም ዝተሰርዓ ሓቢሮም በብዞባ እውን ክርአ ተሎ ዞባ መቐለ ያው 6.9 ሚእታዊ ደቡብ 6 ሚእታዊ ምብራቅ 3.7 ሚእታዊ ሰሜን ምዕራብ 3.1 ሚእታዊ ደቡብ ምብራቅ 1.4 ማእኸላይ ዞባ 1.3 ብድምር ከም ትግራይ 3 ሚእታዊ ናብ ወረዳታት እውን ኣነጻጺርና ንርኢ ተለና ከተማ ኣብ መኾኒ 12.3 ሚእታዊ ዝርግሐ ይዘመላኽት ዝተገበረ መጽናዕቲ ማለት እዩ ራይ ዓዞ 7 ሚእታዊ ቀዳማይ ወያነ 6.9 ሚእታዊ ክልተ ብልዓሎ 6.8 ሚእታዊ ሓውዝየን 6.8 ሚእታዊ ቦራ 5.3 ሽረ 5.2 ዓድዋ 4.4 እናበለ ትዝርግሐ የመላኽተና ማለት እዩ ልዑል ተገላጽነት ዘለዎም ያው ብሰንኪ ቁጠባዊ ጸገም ኣብ ዝመሓደራ ወገናት 8.6 ሚእታዊ ዝርግሐተ HIV ኤድስ ዘመላኽት ማለት እዩ ኣብ ተመዛበልቲ እውን 5.5 ሚእታዊ ይዘመላኽት ብጾታዊ ርክብ ዝመሓላለፍ ሕማማት ኣብ ዘለዎም ወገናትና እውን 11.9 ዓቕሚ ምምርማር ትካላት ጥዕና ትግራይ ብፍርቂ ከም ዝነከየ እውን ኣይተዝናቡ ሓቢሮም ክሳብ እዚ ምርመራ ዘይጀመራ ጥዕና ትካላት ኣለና ፈርዘናታ ምርመራ HIV ግልጋሎት ዘይህባ ስለዚ ዝተቆራረፀ ሳፕላይ ኣለዎን እዚ ኢና ንመርምር ዘለና ስለዚ ካብ 800,000 ብዓመት ዝምርምር ነበረት ናብ 300,000 340,000 ካብ ንብሎ እዩ እቲ ምርመራ ዝካየድ ዘሎ ካብዚ 2139 ሰብ HIV ፖዚቲቭ ኮይኑ ተረኺቡ ዘሎ ስለዚ በጣም ትሑት ምርመራ እዩ ዘሎ ሕማም HIV ኤድስ ንምክልኻልን ንምቁፅጻርን መድረክቲ ኣካላት ብዕቱብ ክሰርሑ እውን ይጽውዑ እቶም ሰብ ሞያ ቁልፊ መልእኽታት ናይ HIV ኤድስ እውን ኩለን ሚድያታት ዝሕልፋሉ መንገዲ እውን ኩሉ ክቕለሎ እታት ዝጎድል ነገር ስለ ዘሎ ኩሎም መራሕቲ ሃይማኖት ኣብ ዙርያ ምክልኻልን ምቁፅጻርን HIV ኤድስ ሓገዝቲ ኮይኖም ከምሁሩ ሪሰርች በት ኬዝ ቤዝ ሰርቪላንስ በት ናይ PHI ኢትዮጵያ ዘውፅኦ እንትን ግን ትግራይ ኣብ አላርሚንግ ዝኾነ እዋን እያ ዘላ ስለዚ ኢደኢድካ ንባህላሉ ሰዓት ከዚ እዩ
بتزامادي زرقحة حمام HIV إيدز ملكتو توساق حبريتا كونا مسارحتنا تسفازقي عصبي أبزي أب ستيريو يزركب تسفازقي زلو حبريتا تحت ربي كان أب تملكتها توسع حد الكوكا يعني اللي هتغلطي ያው HIV ኤድስ አዝዩ ኣብ መስቂ ኩነታት በጽሑ ከም ዘለውን ቢሮ ጥዕና በተረጋጋሚ ንሓበረና መጽሎም ብፍላይ ምስ ናይ ቅድሚ ኩናት ዝነበረ ዋን ክወዳደር ከሎ አዝዩ ናብ ሓደጋ በጽሑ ከም ዘሎ ኢና እንሪዮ በብርካ ዓለም ዘሎ ናይ HIV ዘርግሓ ክንሪኦ ከለና ስታት 4.8 ሚልዮን ዝኣኽሉ ሰባት ምስ HIV ከም ዝነብሩ እዩ ዝንገር ካብዚኣቶም እቶም 26.3 ሚልዮን ዝኣኽሉ ሰባት ኣብ ኣፍሪካ ከም ዝነብሩ ድማ ውድብ ጥዕና ዓለም ዕላዊ ይገብር بحافشو نتناي عالم HIV زرقحة تي كل تبلع لسلسته زخون أو أفريقيا كم زشفنيو زحبر أو أفريقيا ون أو كابي دوباون مبرقون أفريقيا كم زخونيو زقلت الذي نحنا تجراي كمون إثيوبيا أو مبرق أفريقيا سلزلنا أزيو زقد سنة أيو كخون ببرك إثيوبيا كن رؤية خلنا أستات شميتي شح زاخلو وجنات مس HIV دس كم زنوريو زقمت كابزياتهم بب عملتو ويك حدش رخص زبال ناف كابي شو عاد تشحن كل تميتين أسرع حموشان كم زغنايو زنقر أزيون إثيوبيا نتي عالم أب كل تشحن سالاسان حزات توزلا تلمي الحمام سقعت حبرة السبنا بزي يخونوا البركي نايمورات زبل تلمي ناوني مبصح حبصبق من قدي كم زلا انستيتيوت مرمر تعنا إثيوبيا علاوي هيجير زلو زي مالات زرق حي HIV إيدز ببركي إثيوبيا هنريو خلنا ناب 0.2 شمون تحموش تزور دلو ويكع ناب حرقة زي يخونوا البركي قرارب كم زلو زملاختيو ناب تقراي كن متصخلنا جن أزيو أسقاي ويكع ناب سلسته مئتاوي بس يحول كم زلو بيروت عنا تقراي بترجعامي نحبرو زمت حبريت أيو بعفشو قدم يلوم توم سوم ياونز قلص وزنور ببرك زوبان ببرك وردان كنريو خلنا مقالا قدميت تركبلا بوركي وردا كنريو خلنا ما مخوني اب قدميت يازلا سو ابزن كبابيتات زياتن سفح تقرات توهيبو كسرح كم زغبو مملاختيو زخون ابزيون توم تقالعتي وغنات تبهيلوم زتفليوم ثلاثه اكلات ببزح مالتي ببزحي صوتاو ركب زمحلالف حمامات زلوم كم فنطاطا جيجل كالو زامسلو بصوتاو ركب زمحلالف حمامات زلوم اكلات نز حمام زي بزلعله تقالعتيهم 1900 زوم اكلات زياتهم تقالعت خمس هون يحبرنا فايتوت ويكع بزموت سنابرا وغنات ناوكاو شمون تنطشدش ميتاوي كومون تمزابلتي حموش ميتاو كم شفن ويكم نابله نافت خالي كفال محبرسوني زخيب ببزح جن ابز خواب زينا نرهبو سلازي ابزيون فلايتناي مغلال ناي مصياف زبال تريوتات كم زلو ببرك تግራይ ناوكاو 24 ميتاو زاكل ناي مصيافن مغلالن تريوتات كم زلو بيروط عنا علاو غير نيرو سلازي نزي اب قمت زاتو سرح كسرح كم زلون يملختنا بحافشو زي اب زحالف حد عامت ز اب طعنا تكالات استمزغبه حبريتا ايو كاب حملك ساب سنه حلفه عامته زلو مالتي سلازي زبازح مرمرا استخايدلو اب طريو اب طرها زلعاله بHIV نايم تحاز تخولو كم زلو زتمزغبلو وصري زلعاله وصري زتمزغبلو يو سلازي نايم مرمر عاقمي نال على بزهر وصري زحمام زيون ببزح خرق خمس خيل كابزي قمتات موساد كم زكال توم سميا يحبرو بفلاي ابزي كنرا خلنا زيوم نابطعنا تكالات كيدوم بولنتوم بمرعى عاديو بخاليديو بولنتوم زتمرمرو اكالاتيوم ابزي كعا بخالي حمام مس وليد كوني خليو مس هندبتاو حمام كوني خليو مس كالوت حمامات كيدوم ግን مستفلالي منقدو مرمرا زغبرو اكالاتيوم سلازي ازوم اكالات زيوم ناب كابي 277 شح زاهلو اكالات ناب طعنا تكالات كيدوم تمرميروم ن HIV لوم يكونن كيدوم نخالي حمام لوم كيدوم ግን كاباتهم 1384 زاخلو وغنات بHIV زتتحازو خوينم ترخيهم سلازي اب دموم HIV كمزيل زفلطو ويكع كمزلو زي فلطو ግን كع ات فيروس ابدموم زلو نخالي اكل ناي ملكام ويكع ناي ملبع عدلو بتاع مسفح سلازغونت كبيد حادغا زرينا ابزي زخون سلازي ات باغو تمرمير كعرس خام فلاط زولوت عبي نجر مخانو حبرت سمناون كجنزبينا انددلي ناي حدشتي استتحازو حبريتا خنرا خلنا بيروط عنا تግራይ 45 تكالات زتخايد مرمرا حفشاو مثل ناي تግራይ زرئ يكونن ግን 45 تكالات عنا استغبر مرمرا كم زملاخته كاب ጥቅምቲ 2017 كساب مسكرم 2018 1250 كلتن وغنات حدوش تጠቃዕቲ ኮይኖም ማለት እዚ ቅድሚ እቲ ቫይረስ ኣብ ደሞም 10 ዓመት ወይ 5 ዓመት ወይ 2 ዓመት ዘገልገለ ይኮነን ሓደ ዓመት ጥራሕ ዕድመ ዘለዎ ቫይረስ ዝተረኸቦም እዮም ስለዚ እቲ ቫይረስ ካብ ግዜ ናብ ግዜ በብግዚኡ እናወሰኸ ይኸይድ ከም ዘሎ
ዘመላኽትዩ ኣብ መኾኒ ናብ ከባቢ 118 እዮም ተረኺቦም ዘለው ኣብ መቐለ ሆስፒታል ኣብ ስሑል ሆስፒታል ናብ ይኸይድ ብሓፈሹ ብዓብዩ ግን ኣብ ከተማታት 70 ሚእታዊ ከም ዝሽፍኖ እዩ ስለዚ እቲ ዝርግሐውን ኣብ ከመይ ኩነታት ከም ዘሎ ዘመላኽተና እዩ እዚ ክንብል ከለና ግን ሓፈሻዊ ምስሊ ናይ ትግራይ ዘርኢ ይኮነን ተቀድም ኢልና ዝረኣናዮ 300 ሚእታዊ ዝብል ጥራሕ እዩ ሓፈሻዊ ምስሊ ከርእየና ዝኽእል ናብዚ ክንመጽ ከለና እቲ ሓድሽ ረኽሲ HIV ኣብዞም ወገናት እዚኣቶም ዝተረኸበ ኣብዞም 1252 ማለት እዩ ኣብ ቅድሚት ዞም መዓልታዊ ሸቃል ኣለዉ ቀፂሉ ልክዕሆም እናበለ ይኸይድ ኣብዚ ግን ዘይተለመዱ ነገራት ኣለዉ ናይ ሃውስ ዋይፍስ ኢልና ንፅውዖም ወይ ከዓ ብተለምዶ የቤት እመቤት ኢልና ንፅውዖም ናብ ከባቢ 181 ተረኺቡ ኣሎ ናይ ገዛ ሰራሕተኛታት እውን ናብ ከባቢ 31 ተረኺቡ ኣሎ ኣብ ሽፈራት እውን ተመሳሳሊ ናብ ከባቢ 28 ዝኣክል ተረኺቡ ኣሎ ስለዚ ኣብ ኩሉ ማሕበረሰብ እዚ ሕማም እዚ ይላባዕ ከም ዘሎ ዘመላኽተና እዩ ብሓፈሽኡ እንታይ ክንገብር ክንክእል ኣለና ዝብል ኩሉ መዳርክቲ ኣካላት ብፍላይ ከዓ መንግስታዊ ኣካላት ናይ ፖለቲካ መራሕቲ ነዚ ሕማም እዚ ዝኸደ ዘሎ ትረንድ ተራእዩ ዓብይ ዝኾነ ምንቕናቕ ክግበረሉ ናብቲ ናይ ቅድሚ ሕዚ ዝነበረ ምውዕዋዕ ወይ ከዓ ናብቲ ናይ ቅድሚ ሕዚ ዝነበረ ናይ ምክልኻል ስራሕቲ ንኽምለስ ስራሕቲ ክስርሐሉ ከም ዝግባእ እዩ ቢሮ ጥዕና ትግራይ እውን ኣመላኺቱ ዘሎ ስለዚ ኩልና ነዚ ሕማም እዚ ንምክልኻልን ንምቁፅፃርን በብ ዘለናዮ ክንሰርሕ ክንክእል ኣለና ዝብል ናይ መወዳእታ መልእኽተይ ክኸውን እዩ ናባኻ ክምልሶም ኣተኸልቲ يغنينا تسفازجين زكاكنا حبريتا زرقة حمام HIV إيدز نخجتها استوادد زعرن استوادد صراحة كم زاد اللي فلوتي تلفزيون تقرأيونا بزعوة استفلالي حبريتا تاتنا وتملكت النابز حسن حي وحزون كم زغتل مسكري يغني لين زكاكنا حبريتا تبا زخوركم تملكتنا زينات تلفزيون تقرأي حزون نقد سليو كابزي بمغتالة صوت بيزنس زعلتنا ناوخم كنا بتصح دحرز حصار مسكاغري تدما مسارحتنا في تقبرو حزلنا كقرب سنة بكتال يمسكنا تخلتي سلام طعنا هبل يزغوركم تملكتنا نزعلت زي زحرنا يوم زيناتات بيزنس حيز قريبا لكم نمكتتالكم عديما محبر حبر السرح كل مدى عداقا فيدريشن تقراي مسرتاو الشغطاتنا بحبرة السب مقراب عداقا نمرقاع تسرح كم زلا فليتام تا محبر بستمتات نواقا افويتا بزفت ركفافلا مسرتاو الشغطات تقرب كم زلا دما تتكمت تعدل زغون وقنات قليتهم نتسبساب تعدل دانيو يورساليم قبر مدن كم صعب كتاربوين محبر حبر السرح كل مدى عدقا فيدريشن تقراي أبا كلتا شنكلتن عم تمرت بالعلي شوعة مليون بر كابيتال قطابات تقراي من نقاح علما كم استمسرتت أكايد سرحتها محبر أيت السالي لقسي قلتم شوعة نطبح مشت مليون كابيتال مقس حزاء تبقيسا سلاسان سلستن كل مدى حبر السرحينينات كم أون عسران حدن سبهاستي إنفسترات كوينم يوم كنت مسرت تخيلوا قلت شحن سلستن ناي اكسبورت صراحتي اجميرا بغطها مالتي ناي عطان ناي سليط ناي اكسبورت صراحتي نا عسات قلت هاجرات عالم مهرتي حرشا ناي تقراي مفلات عبي استواصو غيرا استفالي شقطات ون كما اخل عدين كاب دغن دامصتون حبر السب ndaka فلسطين حياه بتقراي قدمي طورنت ابزنا الخبابي لعلي 350 مليون كابيتال يبصحن يرا مالتي كاوت طورنت مسمصه ابعلا زنبر نبرت حمرا نبر ملء قوام نبرت حاويس تشكركرتون نيرن ያው ተወሲዱ እዩ ማለት ጆኖሳይዳዊ ኩናት ስዒቡ ኣብታ ማሕበር ከቢድ ዕንወትን ኪሳራን ከም ዝበፅሐ ዝሓበሩ እቶም ኣካይድ ስራሕ ኣብዚ ሕዚ እዋን ዘጋጥምዋ ፀገማት ተፃዊራ መሰረታዊ ሸቐጣት ናብ ሕብረተሰብ ብምቕራብ ዕዳጋ ንምርግጋዕ ትሰርሕ ከም ዘላ የብርሁም ምዕራብ ትግራይ ዝነበራ ሕሞራ ዳንሻ ወልቃይት ከምኡውን ብደው ናይ ራያ ለማጣ ሕዚ ምሳና ኣክቲቭ ኮይነን ሰርሓ የለዋን ከም ዝፍለጥ ካብ 30 እስከ 40 ሚልዮን ዝኸውን ቅርሺ ኣብ ኣባላትና ኣሎ ማለት እዩ ለና ወላቶም ዝወልናዮም ፀገማት ወላ የጋጥም زم زقاطهم صقمات من منجستي أفريقنا كأوتهم صرح زقبنا صراحة كم أخل حجر مسرتها وشغلت ندام سنة من صراحة نياتها تبز خلي البيروت هزلوا
ድጋፍ ካቢሮም እንዳውጹን ሰለስተ ወርሕ ብልቃሕ እንዳከፋፈልና ኢና ንርከብ ዘለና ማለት እታ ማሕበር ብዝተመጣጠነ ዋጋ እፎይታ ብዝፈጥር አከፋፍላ መሰረታዊ ሸቀጣት በመቅረብ ቁጠባዊ ፀገማት ሕብረተሰብ ተቃልል ከም ዘላ ድማ ተጠቀምቲ ይገልጹ ከዚ ግዜ ነጋዳይ ላዕሊ ትሕቲ ላበለ ብኹነታት ላረአየ እንትን ልገብርሎ ዘን ማሕበራት እዚኣ ግን በቃ ምስትል ነበረ መናወሮ መረጋጋዕስ ይፈጥር ኣለዋ ከዝና ንጣፍ ኣብ ደቂ 13 12 ተሊተሎ ኣብዚ 10 ዝና 3 ወርሕ ልኸፈል ይወሰድ ማለት እዩ ብፍላይ ለቱ ትሕት መናወሮ ለለወሰብ ናብርኡ ከይጓሳቆል ልሕግዝ እዩ ብልኾነ ግን መንግስቲ ዓብይ ትኩረት ክገበረለን ይልግባእ ልዚአን ሓላፊ ክፍሊ ዕዳጋ እታ ማሕበር ኣይተመሓረ ንጉስ ሕብረት ስራሕ ማሕበራት ዕዳጋ ኣብ ምርግጋዕ ዝለዓለ ግደ ዘለወን ብምዃነን እተን ማሕበራት ንምጥንኻር ብትኩረት ምስራሕ የድሊ ኢሎም ጣፍና ምጽእ ዘይትና ምጽእ ካፍቲ ዕዳጋ ብዝሓሸ ዋጋን ብዝሓሸ ኩነታትን ነቱ ሕብረተሰብ ነገልግልሞ ንንሕድሕዱ ሓረስታይ ተሪኢኻ ዘን ሕብረት ስራሕ ማሕበር እዚአን ዝግልገል እዩ እዚአን ዝገልግልኦ ድማ ካብ ታሕቲ እስካብ ላዕሊ ስለ ዝኾነ ፀገማቱ ብኡ መጠን ብቐረባ ዝፈትሓሉን ብቐረባ ዝገልገላሉ እንትካል ስለ ዝኾነ ዘን ሕብረት ስራሕ ማሕበር እዚአን ክጥንክራ እየን ዝግበአን ዕለታዊ ስራሕታ ንምስላጥ ሕፅረት ነዳዲ የጋጥማ ከም ዘሎ ዝሓበረት እታ ማሕበር ብዝምልከቶም ኣካላት መንግስቲ ፍታሕ ክግበረሉ ድማ ፀዊዓ ዝኸበርኩም ተመልከትና ሓዚ ድማ ኩነታት ሸርፊ ወፃእ ዘር ሰደቃ ተኸታቲልና ክንምለስ ዜናታት ቢዝነስ ዛዚመ ሰላም زخوركم تملكتنا كساب حزي حترتن زرزر زيناتاتن كبرما صبصوات بيزنس مكتال صنيحنا ناب موداتا كنسجر خلنا دما صبصوات سبورت زعلتينا نركب صبصوات سبورت وشتعدن وصان حبن كحس حيزلنا كقربي حبرنا نكتاتلنا سلام طنا بلي كما يتصنحوا تخاتلتنا اتخلتون يمسجن ناب فلماي زعبا سبورت سجير لكم اب قطمات سبي بريمير ليج ኢትዮጵያ 2018 اب ጽቦ ገስጋስ ካብ ዝርከባ ጋንታት ሓንቲ ዝኾነት ሰልሽረ እትሕዛቶ ዘላ ውጽኢት ዓቂባን ምዛም ከም ሰርሑ ተጻውተን አሰልጥንትን ታጋንታ ገሊጾም ኣለዉ ምርሳ ኃይለ በቪዲዮ ምስቶም አባላት ዝገበረ ጻንሒት ከም ሰብ ቀርቢ በዚህ ሰዓት ምድረገነት ሽረ ምናልባት የመጀመሪያ ጎል ዳንኤል ጆርጌ በአንድ ደቂቃ ልዩነት አንዱ ተሻረ ይሄኛው ጸድቋል ኣብ ሲቢኢ ፕሪሚየር ሊግ ኢትዮጵያ ሎም ዓመት ይሳተፋ ካብ ዘለዋ ጋንታት ጋንታ ሽረ ምድረገነት ሓንቲ እንትትኸውን ብንጽጽር ካብ ካልኦት ጋንታት ትግራይ ዝተባባዕ ውጽኢት እናመዝገበት እያ ነዚ ሓለፈ ዓመት ዝነበረ ድኽመታ ኣብዚ እዋን ኣሪማ ዝመፀት እዛ ጋንታ ሕዚ ካብ ዘካየደቶም ሕሉፍ 9 ግጥማት ብ13 ነጥብን 2 ድማ ጽሩይ ጎልን ሻምናይ ደረጃ ተሰሪዓ ኣላ ኣብ ሲቢኢ ፕሪሚየር ሊግ ኢትዮጵያ እዚ ዓመት ብማዕረ 4 ጎላት ምስ ኣቤል ያለው ዝመርሕ ዘሎ ኣቤል ማሙሽን ዳንኤል ዳርጌን ክፍሎም ገብረ መድንን ጋንታ ሽረ ምድረገነት ዝሓሸ ውጽኢት ክተመዝግብ ልዑል ጃም ካብ ዘለዎም ተጻወቲ ገሊኦም እዮም ብስነልቦና ኾነ ዓቕሚ እዞም ተጻወቲ ነታ ጋንታ ናብ ዝሓሸ ደረጃ ንምብጻሕ ድልዋት ምዃኖም እውን ተዛሪቦም ኣለዎም ከኮችንግ ስታፍ የሚሰጡን እንትኖች በአግባቡ ተንብለን የተሻሉ ውጤቶች እናመጣለን ብውጽኢት ኾነ ብመዳይ ደጋፊ እንትርአ ኣብ ዝሓሸ ምንቅስቃስ ንርከብ ብዝበለጸ ደጋፊ ኣብ ሕድሕድ ጾታ ተረኺቡን ተደጊፉና ድማ ዝበለጸ ውጽኢት ከም ነምጽእ በዓል ሙሉእ እምነት እዮም ከፈጣሪ ጋር የተሻለ ውጤት ይመጣል ብለን እናስባለን እንጂ ለና ለሆነታት በጣም ተከታታይ ጌማት ዊንግ ያራልና እዚህ ጽቡቅ ነገር ዝመጽእ ዘሎ ጨዋታታት እውን ብዘይ ደገፍትን ጨዋታው ናብ ካሊ ቦታ ንቀይሮም ግዜ መጽእ ስለዝኾነ
ካሰልጣን ተስታፍ ኮችንግ ዝውሃብና ስራሕትን احنا ውን ስለ ልቦና ተዘጋጅና ተግባራዊ ምግባር ጠንከርና በመስራት ዝብናን ከተማናን ዝሃበና ሓላፍነት ንምውፃእ ጠንከርና ተዘጋጅና ህንፃኒና አመስራሓውን ኢና ንርከብ እታ ጋንታ ኣብዝሓ ዝዋን ኣብ አዲስ አበባ ትርከብ ዝበሉ እዞም ተፃወቲ ደጋፊ ኣብ ስታዲየም ተረኺቡ ከተባብዖም ድማ ፀዊዖም ኣሎም ደገፍቲ ጋንታ ረገነት ሽረ መፅኦም ደግፎም ናዮም ቀዳማይ እዚ ዓብዪ ነገር እዩ ብተወሳኺ ቁፅሪ መፅኦም ንክድግፉና ፀውዒትና እናቐረብና ደስ የሚል መነቃቃት አለ ለውጤትም ከደጋፊ አንፃር የተሻለ ነው ካብ ኣሰልጠንትና ዝወሃብና መምርሕን ምኽርን ተቐቢልና ብኣግባቡ ኢና ንሰርሕ ኣብዚ ሕዚ እዋን ብስነ ልቦና ኾነ ብሕድሕድ ፀዋታ ናይ ምንባብ ዓቕምና ዝለዓለ እዩ ዝበለፀ ውፅኢት ንምምፃእ እውን ድልዋት ኢና ቢያንስ እዚ አቅራቢያ ያሉ ደጋፊዎች መጥተው የተሻለ ድጋፍ ይሰጡልና እኛም የተሻለ ሞራል ይኖረናል ኣብዚ ዓመት ጋንታ ሽረ ምድረገነት ዝሓለፈ ዓመት ዝነበራ ፀገም ብውስን መልክዕ ዋላ እንተኾነ ኣሪማ ከም ዝመፀት ዝገልጽ ምክትል ኣሰልጣኒ እታ ጋንታ በረከት ገብረ መድህን ብወገኖም ንዝበለፀ ውፅኢት ግን እታ ጋንታ ኣብ ዝሓሸ ውህደት ከም ትርከብ እዩ ገሊጹ ዘሎም እቲ ዘሎ ብፅቡቅ ከም ጅማሬ ሪኢኻ ንቐፃላይ ደሞ ዝሓሹ ስራሕቲ ስሓብ ስሕተትና ካብ ጌጋታትና ካብ ድካም ጎንና ተማሂርና ዝሓሹ ስራሕቲ ሰሪዕና ጠንካራ ቡድን ፈጢርና ከተማናን ክልልናን ንምፅዋዕ ዝሓሸ ስራሕቲ ክስራሕ ጋንታ ሽረ ምድረገነት ኣብ 18 ሲቢኢ ፕሪምየር ሊግ ኢትዮጵያ ምስ ባህር ዳር ከተማ ድማ ክትፃወት እዮም ኣብ ውድድር ማውንቴን ጠመተት ተዋሂው ተሰሪሕሉ ብሉጻት ኮርስ ተወዳደርቲ ምፍራይ ከም ዝካል ነበር ብሽክሌተኛ ሙዑዝ ሃፍተ ስላሴ ገሊጹሎም ነበር ብሽክሌተኛ ሙዑዝ ሃፍተ ስላሴ ኣብ ሃገራውን ኣህጉራውን ውድድራት ካብቶም ሱሙያትን ተዘከርትን ተወዳደርቲ ሓደ እዩ ዘመን ብርሃነ ከም ሰብ ቀርበ ኣብ 1990 ዓመተ ምህረት ብብርኪ ዞዋታት ኣብ ዝተሳለጠ ውድድር ብሉጽ ውጽኢት ብምምዝጋብ ናብ ጋንታ ብሽክሌታ ማሕበር ልምዓት ትግራይ ንኽጽንበር ከም ዝሓገዞ ገዲም ተቐዳዳማይን ኣሰልጣንን ሙዑዝ ሃፍተ ስላሴ ይገልጽ ብቴስዓብ ኣኽሱም ዝተኻየደ ናይ ትግራይ ሻምፒዮና ብጸበልታ ቀዳማይ ስለ ዝወጻኹ ጋንታ TDA ወይ ከዓ ሓወልቲ ትበሃል ዝነበረት ክለብ በሰልጣኒ ምስግና ገብርየ ተመሪፀ ናብ መቐለ መጽየ ድሕሪ ጻንሒት 4 ዓመት ጋንታ ብሽክሌታ ማሕበር ልምዓት ትግራይ ናብ ጋንታ ብሽክሌታ ትራንስ ኢትዮጵያ ዝተዘዋወረ ሙዑዝ ኣብ ትራንስ ኢትዮጵያ ስሙር ግዜያት ዘሕለፈ ኮይኑ ንጋንታታት ጉናን መስቦን እውን ተፃዊቱ እዩ ኣብ ጋንታ ትራንስ ዝነበረ ጻንሒተይ ብጣዕሚ ጽቡቕ እዩ ኣብ ኩለን ብጣዕሚ ጽቡቕ ዝነበረ ዝኾነ ጻንሒት ነይሩኒ ያው ንሕንሕውን ምስ ጋንታ ጉና ብጣዕሚ ፍክክር ነይርና ያው ጽቡቕ ጻንሒት ሕሊፈ ይብል ትራንስ ካብ ጋንታ ትራንስ እውን ከምኡ 4 ዓመት ምጸናሕኹ ናብ ጋንታ ጉና ተዘዋዊረ ኣብ ጋንታ ጉና እየ ናብ መጨረሻ ፀወታ ገይረ ምስ ዝተፃወተለን ጋንታታት ዝናኣድ ምንቅስቃስ ብምክያድ ንሃገራዊት ጋንታ ኢትዮጵያ ብምውካል ኣብ 4 መድረኻት ከም ዝተሳተፈ ይዛረብ ኢትዮጵያ ወኪለ መጀመርያ ናብ ቱር ድ አልጄሪያ ዝብል ተሳቲፍና ተፃዊተ መጽየ ካብ ቀጺለ ቢወርልድ ሻምፒዮን ኣብ ቻይና ናብ ቻይና ኣምሪሕና ካብ ወዲያው ተመሊስና ብምቕጻል ቱር ዲ ኢጅፕት ዝብል ናይ ግብጺ ዙር ንኽልተ ግዜ ተሳቲፈ 4 ግዜ ኢትዮጵያ ወኪለ ተፃዊተ ማለት እዩ ኣብ ውድድር ብሽክሌታ ብርክት ዝበለ ተጓንፎ የጋጥም እዩ ዝበለ እቲ ነበር ብሽክሌተኛን ኣሰልጣንን ካብ ሕልኑ ዘይሃስስ ተዘክርኡ ኣካፊልና ሓለፎም በላይ ንኸይቕድመን ንኽብል ካብ ታሕቲ ጀሚርና ካብ ምስተደወለ ተትሒዝ ተጀሚሩ ተጠውየ መጽየ ወቂዐ ንስዩም ክቅድሞ ተለኹ ስኢሉ ንዓይስ ከም ሕልሚ ነገር ዝኾነኒ ነገር ኣሎ ቃዚ ኣብ ተጓንፎ ንስሩ ዘይትርስዐኒ ውድድር ኣብ 2004 ዓመተ ምህረት ካብ ኩረቻ ብሽክሌታ ዝወረደ ሙዑዝ ሃፍተ ስላሴም ኣብ 2007 ዓመተ ምህረት ንጋንታ ብሩህ ተስፋ ብምስልጣን ቡልጻት ተቐዳደምቲ ከም ዘፍረየ የብርህ ካብ ማውንቴን ሓርየ ዘምጻኽዎም ሓጎስ ወልዳይ ገረ መዲን ገረ ዝገሄር አማኑኤል ዳዋ ዳንኤል ጣዕመ ሃፍቶም ቃጢኖስ ብዙሓት እዮም ቶም ዘለው እስካብ ሕዚ ንተኣምራት እውን ኣብ መሰቦ እዮም ግን ምሳና ነይሮም ኣብዚ ሕጂ ሰዓት ንማውንቴን ዝወሃቦ ዘሎ ቆላሕታት ትሑት ምዃኑ ዝገልጽ እንትትከውን ብሽክሌታ ትግራይ ደውታ ከይፈጥር ጠመተ ክግበረሉ ይላቦም መልክዓ ምድሪ ናይ ዓድና ብጣዕሚ ካብ ማንም ንላዕሊ ውህብተ ኣለና ሃፍተ ኣለና ግን ተሃገር እውን ኣይትጥቀመሉን እየ ዝብል ኣነ ካብ ብንእሽተይ ትሒዙ ማውንቴን እናተወዳደረ እናበለ ናይ ማውንቴን ጠመተ እንተሃልይዎ እዩ ኮርሰ ብሽክሌታ እውን ክረክብ ማለት ኮርሰ ብሽክሌታ ማለት ተተካኢ ብሽክሌታ እንተዘይሃልይዎ ዳርጋ
እናበረሰ ይክኸይድ ጥሪልካ ናብ ኮርሶ ኢልካ ኮርሶ ይተሓዝን ካብ 2007 ዓመተ ምህረት ጀሚሩ ንጋንታ ብሩህ ተስፋ ዘሰልጠነ ሙዑዝ ሃፍተ ስላሴ ድሕሪ ጻንሒት 6 ዓመት እታ ጋንታ ዝፈረሰት እንትትከውን ኣብ ውልቃዊ ስራሕቱ ይነጥፋሎም ዜናታት ስፖርት ቴሌቪዥን ትግራይ ብቀጥታ ምክትታል ጸኒሕኩም ሰናይ ምክትታልኩም መስጊና ብሩህ ግዜ ዝኸበርኩም ተመልከትና ንሳዕ ዝሓዝናዮም ዕለታዊ ዜናታት ኣብዚ ዛዚምና ስለቲ ምክትታልኩም ክብረት ያብልና በብዘለኹም ድማ ሰናይ ግዜ ክኾነልኩም ተመኒ ሰላም